ምድሪ ዝርከብ ማያት ሙሉእ ብምሉእ ስለ ዝተበከለ ምድሪ ንደቂ ሰባት ኣዝያ ዘይምችእቲ ፕላኔት ትኸውን። ነዚ ዝረኣዩ ሳይንቲስታት ድማ ንደቂ ሰባት ዝኸውን መንበሪ ካልእ ቦታ ንኽረኽቡ ሰባት ናብ ጠፈር ክሰዱ ይጅምሩ። ሓንቲ ካብዞም ንጠፈር ዝተሰደዱ ሰባት ድማ ሕልና እያ ነይራ። ሕልና ሙሉእ ህይወታ ኣብታ ዝተዋህበታ ናይ ጠፈር ሮኬት እያ ሓሊፋቶ። ካብ ዕለታት ሓደ መዓልቲ ግን ሓደ ሰብ ናብኣ መጺኡ ካብቲ ንስኻ ብንእሽቶ እትፈልጦ ፍልይ ዝበለ ነገራት ከርእያ ይጅምር። ንሎሚ ንሪኣ ፊልም ብ2017 ኦርቢተር 9 ብዝብል ኣርእስቲ ዝወፀት ኮይና ናይ ፍቕርን ናይ ሳይንስ ፊክሽንን ትሕዝቶ ዘለዋ ፊልም እያ። ታሪኽና ክጅምር ከሎ ናብ ሓንቲ ናይ ጠፈር ሮኬት ይወስደና። ሽዑ ማዕጾ ምስ ተኸፍተ ካብ ውሽጢ ሕልና ዝተባህለት ጓል ክትወፅእ ከላ ንሪኣ። ሕልና ስፖርት ክትሰርሕ ጸኒሓ ናብ ኮምፒተራ መፅያ ኮፍ ትብል። ኮምፒተራ ናይ ኦክስጅን መጠን 1% ስለ ዝበፅሐ ድሕሪ 17 ሰዓታት ካልእ ሰብ መፂኡ ከም ዘዕርየላን ንመጀመርያ ግዜኣ ድማ ካልእ ሰብ ክትረክብ ምዃናን ትገልጸላ። ሕልና ድማ መፂኦም ክሳብ ዘዕርዩ ኢላ ኣባኣን ኣዲኣን ቀዲሖም ዝገደፉላ ቪድዮ ኣብ ቲቪ ክትሪኦ ትጅምር። ወለዳ ኣብቲ ቪድዮ ክዛረቡ ከለዉ ናይ ኦክስጅን ሕፅረት ስለ ዝነበረ ገዛእ ርእሶም ኣጥፊኦም ንዓኣ ኦክስጅን ከም ዝገደፉላ ይገልጹላ። ካብ ድሕሪ ሞት ወለዳ ጀሚሩ ድማ ኮምፒተራ ትካናኸና ከም ዝነበረት ትርዳእ። ሽዑ ሕልና ካብቲ ዝነበረቶ ተሲኣ ኸይዳ ትድቅስ። ኮምፒተራ ግን ካብ ድቃሳ ተሲኣ ጥዕናኣ ቸክ ክትገብር ከም ዘለዋ ትሕብራ። ሕፅረት ኦክስጅን ኣጋጢሙ ስለ ዝነበረ ድማ ብዙሕ ኣካላዊ ምንቅስቓስ ኣይትግበር ትብላ። ቀፂላ ሕልና ናይ ወለዳ ቪድዮ ደጊማ ሪኣ ስፖርት እንዳሰርሐት ኮላ እቲ ኣብ ገዛኣ ዝርከብ ናይ መጠንቀቕታ ድምፂ ምልክት ክገብረላ ይጅምር። ኮምፒተራ ድማ ካልእ ሮኬት ምስ ናታ ትላገብ ከም ዘላ ትነግራ። ሽዑ ምስ ተላገበት ግን እቲ ኦክስጅን ዝዓሪ ምዃኑ ትሕብራ። ብዙሕ ከይደንጎየ ሓደ ሰብ ናብኣ ገጹ ይመጽእ። ቀፂሉ ድማ ንሕልና ኣሌክስ ከም ዝበሃል ነቲ ናይ ኦክስጅን ሽግር ንኽፈትሕ ከም ዝመፀን ይሕብራ። ኣሌክስ ናብቲ ናይቲ ገዛ ዝተፈላለየ ክፍልታት ብምኻድ እቲ ሽግር ኣበይ ምዃኑ ምስ ረኸቦ ናብ ስርሑ ኣትዩ ክዕሪ ይጅምር። እንዳሰርሐ ከሎ ድማ ሕልና ብዛዕባ ነብሳ እንዳተዛረበት ክሕግዘካ ክትደሊ ዲኻ ኢላ ትሓቶ። ኣሌክስ ግን ንእሽተይ ሮቦት ሒዘ ስለ ዝመጻኹ ንሱ ክሕግዘኒ ኢሉ ይነግራ። ሽዑ ሕልና ገዲፋቶ ኸይዳ ኣብቲ ሮኬት ዝበቐሉ ሳላጣ ክትዓሪ ትጅምር። ሽዑ ኣሌክስ ስርሑ ሰሪሑ ምስ ወደአ ሕልና ድራር ገይረ ኣለኹ ንዓዓ ሓንሳብ ንብላዕ ትብሎ። ድራር እንዳበልዑ ከለዉ ሕልና ኣባኣን ኣዲኣን ከመይ ኢሎም ከም ዝሞቱ ተዕልሎ። ንሱ እውን ብወገኑ እንዳተዛረባ ብዙሕ ዕላል ድሕሪ ምዕላሎም ኣሌክስ ንኽዕርፍ ናብ መደቀሲ ይኸይድ። ንፅባሒቱ ሕልና ካብ ድቃሳ ምስ ተስአት ተጠፊኡ ዝነበረ ኦክስጅን መሊሱ ከም ዝተመልሰ ኮምፒተራ ትሕብራ። ንሳ ኸኣ ናብ ኣሌክስ ከይዳ ሕጂ ብግቡእ ከተስተንፍስ ከም ዝኸኣለት ትሕብሮ። ኣሌክስ ድማ ተቕብል ኣቢሉ ኣብ ዝቕፅል ከኣሞ ካብዘን ላዕሊ ጽቡቕ ክኸውን ይብላ። ሕልና ቀፂላ ከምቲ ኩሉ ግዜ ትገብሮ ስፖርት ክትሰርሕ ትጅምር። ምስ ወደአት ድማ ናብቲ ናይ ኣሌክስ ክፍሊ ትኸይድ። ኣብኡ ትንእሽተይ ሮቦት ምስ ፀንሓ ምስኡ ክትረዳዳእ ትፍትን። ኣብዚ ሰዓት እዚ ኣሌክስ ድማ እቲ ብልሽት ዝነበረ ኩሉ ፀጊኑ ይውድእ። ናብ ሕልና መፂኡ ድማ ሎሚ ኣዝየ ስለ ዝደኸምኩ ድራር ኣይበልዐኒ ኢልዋ ክድቅስ ይኸይድ። ሄለና ድማ ከምቲ ልሙድ ናብታ ኮምፒተር ከይዳ ጉዳይ ጥዕናኣ ቸክ ትገብር። ኮምፒተራ እውን ኣብ ጽቡቕ ኩነታት ከም ዘላን ነገራት ናብ ንቡር ከም ዝተመልሱን ትሕብራ። ሽዑ ቀፂላ ሕልና ኣሌክስ ኣብ ክፍሉ ደቂሱ ከሎ ኣብ ልዕሊኡ ኸይዳ ኮፍ ትብል። ንሱ ድማ ካብ ድቃሱ ተበራቢሩ እንታይ ትገብርለኽ ኢሉ ይሓታ። ሕልና እውን ካብ ትፍጠር ጀሚራ ወዲ ስዒማ ከም ዘይትፈልጥን ንነዊሕ ዓመታት ምስ ወላ ሓደ ሰብ ተረኺባ ከም ዘይትፈልጥን ነጊራቶ ብሓንሳብ ንደቅስ ኢላ ትሓቶ። ኣሌክስ እውን ሓሳብ ኣይተቃወሞን ብሓንሳብ ይሓድሩ። ሽዑ ንግሆ ኣሌክስ ቀዲምዋ ተሲኡ ኣቑሑቱ ኩሉ ኣኻኺቡ ንገዝኡ ንኽምለስ ናብ ሊፍት ይኣቱ። ገና ቅድሚ ምኻዱ ግን ሕልና ናብቲ ቦታ መፅያ ቻው ከይበልካ ንኽትከይድ ሓሲብካ ማለት ድዩ ኢላ ትሓቶ። ኣሌክስ እውን ካብ ድቃስካ ከተሰኣኪድ ኣለኹን ብዛዕባ እቲ ትማሊ ዝተፈጥረ ነገራት ድማ ይቕሬታ ኢልዋ ንገዝኡ ይምለስ። ሕልና ድማ ኣሌክስ ካብ ገዛኣ ወፂኡ ክሳብ ዝኸይድ ብካሜራ ትዕዘቦ። ንሱ ድማ ካብቲ ገዛ ወፂኡ ብብዙሕ መብራህትን ቱቦን ዘለዎ ቦታ ገይሩ ናብ ምድሪ ይወፅእ። ኣብዚ ሰዓት እዚ ሄለና ኣብ ጠፈር ዘይኮነት ዘላ ኣብ መሬት ኮይና ምርምር የካይዱላ ምህላዎም ንርዳእ። ኣሌክስ ካብ ገዛኣ ወፂኡ ዝነበሮ ስፍራ ድማ ብሓፁር ዝተኸለለ ጫካ ቦታ ነበረ። ኣሌክስ ሕልና ጠፈር እየ ዘለኹ ኢላ ብምሕሳባ ዝሓዘነላ ይመስል። ሽዑ ኩሉ ኣቑሑቱ ናብ መኪና ጽዒኑ ናብ ሓለፍቱ ይኸይድ። ሽዑ ናብቲ ቀንዲ መራሒ ናይቲ ምርምር ኢጎ ዝተባህለ ሰብኣይ ከይዱ
እንታይ ከም ዘሳለጠ ይሕብሮ። ከምዚ ናይ ሄለና ምርምር ቦታ ብዘይካ ናታ 4 ካልኦት ነበሩ። እዚ ምርምር ዝካየደሉ ዘሎ ምኽንያት እውን ኣብ ምድሪ ዝርከብ ማይ ተበኪሉ ምድሪ ደቂ ሰባት ንኽነብሩላ ኣስጋኢት እንዳኾነት ስለ ትመጽእ ዘላ ሓደ ምርምራት ኣብ ውሑዳት ሰባት ኣካይዶም ንኹሎም ኣብ ምድሪ ዝነብሩ ሰባት መንበሪት ትኾኖም ሴለስት ዝተባህለት ፕላኔት ንኽኸዱ እዩ ሓሳቦም ነይሩ። ቀጺሉ ድማ እቲ መራሒ ናይቲ ምርምር ንኣሌክስ ድሕሪ 20 ወይ 30 ዓመት እታ ናይ መጀመርያ ሮኬት ከም ዝሰዱ ይሕብሮ። ኣሌክስ ግን በቶም ምርመራ ዝካየደሎም ዘሎ ሰባት ኣዝዩ ከም ዝሓዘነ ይነግሮ። እቲ መራሒ ናይቲ ምርምር ድማ ን10 ሰባት ካብ ተሓስብ በቲ ናይታ ፊልም ብዙሕ ህዝቢ ቁጥሪ ን80 ቢልዮን ሰባት ክሓስብ ከም ዝግብኦ ይሕብሮ። ቀጺሉ ድማ ገዛኻ ኸይድካ ክትዓርፍ ትኽእል ኢኻ ሕጂ ኢልዎ ይፈላለዩ። ኣሌክስ ገዝኡ ኸይዱ ድራሩ በሊዑ ይድቅስ። መሊሱ ነዚ ባሕይቲ ንግሆ ተሲኡ ንስራሕ ምስ ኣተወ ወዲ ስርሑ ናብኡ መጺኡ ብዙሕ ግዜ ስለ ዘይተራኸብና ሎመዓንቲ ብሓንሳብ ወፂና ዘይንዘናጋዕ ይብሎ። ኣሌክስ ግን ኣብ ጽቡቕ ሙድ ስለ ዘይነበረ ገዛ ኸይደ ቲቪ ክርእየ ይብሎ። ንገዝኡ ተመሊሱ ድራሩ እንዳበልዐ ኸሎ ድማ ብዛዕባ ነዊሕ ግዜ ዝገበረ ሓደጋ ኣብ ቲቪ ይሰምዕ። እቲ ሓደጋ ዘጋጠመሉ ቦታ ኣብታ ኣሌክስ ዝዓረያ ሮኬት ነይሩ። ኣሌክስ ሓዚኑ እንዳሰምዐ ናይ ሄለና ቪድዮ ወሊዑ ድማ ክሰምዕ ይጅምር። ሄለና ክትዛረብ ኮላ ኣሌክስ መጺ ሽግራ ከም ዝፈትሖን ንእሽተይ ምሳይ ጸኒሑ ተዝኸይድ ነይሩ ኢላ ክትዛረብ ኮላ ኣብ ቲቪ ይሰምዓ። ሕጂ እውን ኣብ ዝቕጽል መዓልቲ ኣሌክስ ናብ ቁጥሪ 10 ናይ ምርምር ሮኬት ስራሕ ተዋሂብዎ ኸይዱ ይሰርሕ። ኣብ መገዲ ድማ ሄሌና ዘላታ ቁጽሪ 9 ሮኬት ምስ ረኣየ መኪንኡ ጠጠው ኣቢሉ ንእሽተይ ድሕሪ ምጥማት መሊሱ ጉዕዙኡ ይቕጽል። ቀጺሉ ኣሌክስ ናብ ሲልቪያ ዝተባህለት ብዙሕ ግዜ ዝኸዳ ሳይካትሪስት ናብኣ ይኸይድ። እታ ሓኪሙ ድማ ቀጺላ 197 ግዜ ከም ዝተረኸቡ ትሕብሮ። ኣሌክስ ድማ እቲ ሓቂ ክነግረኪ ኢሉ ኣሌክስ ኣብታ ኣነ ዝሰርሓሉ ትካል ንምርምር ተባሂሎም ካብ ዝውለዱ ክሳብ ሕጂ ኣብ ሓደ ገዛ ዝተዓፁ ሰባት ኣለዉ ይብላ። ሓኪሙ ድማ ካብ ቀደም እዚ ነገር እዚ ክሳብ ሕጂ ትፈልጥ ነርካ ማለት ድዩ ትብሎ። ኣሌክስ ድማ እወ ፈልጥ ነይረ ኢሉ ይምልሰላ። ንምሸቱ ኣሌክስ ገዛ ምስ ከደ ሕጂ እውን ናይ ሄለና ቪድዮ ኣብ ቲቪ ወሊዑ ይርኢ። ሽዑ ናብቲ ሓኪሙ ኸይዱ ምስ ሄለና ፍቕሪ ከም ዝሓዞ ነጊርዋ ናብቲ ገዛ ናይ ሄለና ይኸይድ። ናብቲ ገዛ ምስ ቀረበ ኮምፒተር ናይ ሄለና ሰብ ናብኣ ገጹ ይመጽእ ከም ዘሎ ምስ ነገረታ ሄለና ትፈርሕ። መን ምዃኑ ከተረጋግጽ ኢላ ናብ ኣፍ ደገ ምስ ከደት ኣሌክስ ምዃኑ ትርኢ። ኣሌክስ ድማ ኩሉ ነገር ነጊሩ ኣብ ጠፈር ከም ዘየላን ኣብ መሬት ኮይና ምርምር የካይዱላ ምህላዎምን ይሕብራ። ሄለና ግን ስለ ዘይኣመነቶ ንድሕሪት ገጻ ትስጉም። ኣሌክስ ግን ኩሉ ነገር ገሊጹ ሕጂ ተታሒዞም ብሓንሳብ ክወጹ ከም ዘለዎም ይሕብራ። ኣሌክስ ድማ መታን ክትኣምኖ ካብቲ ጸግዒ ካሜራ ሴሩ ካብ ብንእሽተይ ጀሚራ በዚ ካሜራ ትቕዳሕ ከም ዝነበረት የረድኣ። ቀጺሉ ድማ ኣብ ኢዳ ተቐቢሩ ዝነበረ መከታተሊኣ ካብ ኢዳ ኣውፂኡ ኣብ መርከብ ዘላ ከም ዝመስል ቀይሩ ሒዝዋ ካብቲ ገዛ ይወፅእ። ሄለና ንመጀመርያ ግዜ ካብቲ ዝነበረቶ ምስ ወፀት ናይ ፀሓይ ብርሃን ሪኣ ስለ ዘይትፈልጥ ንኽትርኢ ኣዝዩ የፀግማ። ኣሌክስ ድማ ብኢዳ ሒዙ እንዳመረሐ ናብቲ መኪና ገጹ ይስዕባ። ናይ ፀሓይ ብርሃን በርቲዕዋ ምርኣይ ዋላ እኳ ተሰኣነት እናቱ ሓገዝ ግን ናብቲ መኪና በፂሖም ሽዑ ናብቲ መፅዓኒ ብድሕሪት ሓቢእዋ ዝተፈጥረ ይፈጠር ድምፂ ተስሚዐ ኢሉ ጠንቂቑ ካብቲ ትካል ብመኪና ሒዝዋ ይወፅእ። ዕድል ስለ ዝገበሩ ድማ እቶም ኣብ ኣፍ ደገ ፈታሽ ዝገብሩ ስለ ዘይረኸብዎም ክልቲኦም ነፃ ይወፁ። ንምሸቱ ኣሌክስ ናብ ሓደ ጎቦ ሒዝዋ ደይቡ ብዛዕባ እቲ ዝካየድ ዘሎ ምርመራ ከረዳእ ይጅምር። ሄለና ድማ ቤተሰባ ክትረክብ ከም ትደሊ ትሕብሮ። ንሱ ድማ ንስኺ ከም ዘምለጥኪ ዋላ ቤተሰብኩ እንተኾኑ ክፈልጡ የብሎምን። ምክንያቱ ንሳቶም ነቲ ስራሕ ገዛእ ርእሶም ሓሊፎም ዝሃቡ ስለ ዝኾኑ መሊሶም ናብኡ ክመልሱ ክኽእሉ እዮም ይብላ። ሽዑ ተታሒዞም ናብ እንዳ ኣሌክስ ገዛ ይኸዱ። ኣብ እንዳ ኣሌክስ ብትረኽቦም ዘላ ኣቑሑት ሄለና ኣዝያ ትግረም። ነቲ ከባቢ ኸርእያ ኢሉ ምስ ወፀ ድማ ዝናብ ይሃርም እሞ ክልቲኦም ተሓጒሶም ይስሕቁ። ኣብ መንጎ ድማ ክሰዓዓሙ ይጅምሩ። ኣብ ዝቕፅል መዓልቲ ኣሌክስ ስራሕ ስለ ዝኸደ ኣብ እንዳ ኣሌክስ ዘሎ ኩሉ ንብረታት ትርኢ ትጅምር። በቲ ኣብኡ ዝረኸበቶ ስእልን ቼዝን ድማ ኣዝያ ትማረኽ። ኣሌክስ ድማ ናብታ ሓኪሙ ኸይዱ ንሄለና ሒዝዋ ከም ዝወፀ ይነግራ። ንሳ ድማ ወተሃደራት ከምዚ ዝገበርካ እንተፈሊጦም ክቐትሉኻ እዮም ትብሎ። ኣሌክስ ግን ንሶም ክፈልጡ ይክእሉን እዮም ስለዚ ፀገም የብሉን ይብላ። ሽዑ ገዲፍዋ እንዳወፀ ኸሎ ደድሕሪኡ መፂያ ገዛ ኣለኒ ማንም ሰብ ዘይፈልጦ ስለዚ ብኡ ክትሕብኡ ትኽእሉ ኢኹም ኢላ መፍትሕ ትህቦ። ነታ መፍትሕ ተቐቢልዋ ንገዝኡ ምስ ተመልሰ ሄለና ኣብኡ ትፀንሖ። ቀፂሉ ንሄለና
ክትከድዮ ትደሊ ቦታ ተሃልዩ ንገርኒ ክወስደኪ ይብላ። ንሳ ድማ እስኻ ኣዚኻ ትፈትዎ ቦታ ውሰደኒ ትብሎ። ንሱ ድማ ናብቲ ዝፈትዎ ቦታ ሒዝዋ ኸይዱ ድራሮም በሊዖም ብሓንሳብ ይድግሱ። ነጸባሒቱ ንግሆ ሕልና ቐልጢፋ ተሲኣ ናብ ሓደ ዝተዓጽኦ ማዕጾ ክትኣቱ ትፍትን ጸንሖ። ኣሌክስ ድማ መጺኡ ነቲ ማዕጾ ይኸፍተላ። ኣብታ ክፍሊ ድማ ኣብ ከምቲ ንሳ ዝነበረቶ ህይወት ዘለዉ ሰባት ኣብ ኮምፒተር ብካሜራ ትሪኦም። ኣሌክስ ድማ እንዳሓዘነ ምሉእ ብምሉእ ኣብ ትሕቲ ቁጽጽር ትካል ምዃኖም ይሕብራ። ካብዚ ኩሉ ሕማቕ ስምዒት ተደሓኑ ኢሎም ተተሓሒዞም ቤት መስተ ይኸዱ። ኣብቲ ቦታ ኣሌክስ ምስ ኣዕሩኽቱ የላልያ። ኣብኡ ኸላ ድማ ምስቲ ሓደ ሻው ዝተባህለ ዶክተር ዓርኩን ኣሌክስ ድማ ይላለዩ። ናይ ኣሌክስን ናይ ሄለናን ሌላ ድማ ከመይ ከም ዝነበረ ሓስዮም የዕልልዎም። ሄለና ቐልጢፋ ሰብ ትለምድ ስለ ዝነበረት ምስ ኣዕሩኽቱ ንኽትላለ ብዙሕ ግዜ ይወሰደላን። ጽቡቕ ምሸት ብሓንሳባ ሓሊፎም ድማ ንገዝኦም ይምለሱ። ገዛ ምስ በጽሑ ግን ሄለና ቆርበታ ኣለርጂክ ከም ዝገብረላ ዘሎ ኣሌክስ ይርኢ። ቀጺሉ ኣሌክስ ናብቲ ዶክተር ሻው ዝተባህለ ዓርኩ ኸይዱ ብዛዕባ እቲ ኣለርጂክ ይሓቶ። እቲ ዶክተር ድማ ናይ ሕልና ዝወፅእ ኣለርጂክ ቆርበታ ፀሓይ ብርሃን ሃሪምዎ ስለ ዘይፈልጥ እዩ። እዚ ምርመራ ጥዑይ ገይሩ ምስ ኣጻረየ ድማ ካልኣይ ግዜ ከም ዝጽውዖን ይሕብሮ። ኣብዚ ሰዓት እዚ ሕልና ድማ ቤተሰባ ትደሊ ነበረት። ኣቦኣን ኣዲኣን ክልተ ሳይንቲስት ከም ምዃኖም ድማ ኣብ መጽሓፍ ተንብብ። ከምኡ'ውን ኣብቲ መጽሓፍ ንሳ ቤተሰብ ከም ዘይብላን ከመ ዓይነት ካልኦት ተዓጽዮም ዘለዉ ሰባት ድማ ካብ ሰብ ዘይኮኑ ተወሊዶም ሞይቶም ከም ብሓድሽ ብላባራቶሪ ገይሮም ከም ዘተስእዎምን ምርምር የካይድሎም ምህላዎምን ኣብኡ ተንብብ። ቀጺላ ድማ ንኣሌክስ ከይነገረቶ ናብቶም ኣቦይን ኣደይን እዮም ኢላ ዝሓሰበቶም ገዝኦም ትኸይድ። ሽዑ ኣቦኣ ነዚ ምስ ሰምዐ ንሄለና ኣሲሩ ናብቲ መራሒ ናይቲ ምርምር ክድውል ይሓስብ። እንተኾነ ግን ኣዴኣ ብድሕሪኡ ሃሪማ ኣውዲቓ ንሄለና ፈቲሓ ትሰዳ። ሄለና ድማ በዚ ነገራት ኣዝያ ሓዚና ናብ ኣሌክስ ትኸይድ። ኣሌክስ ድማ ቤተሰብ ከም ዘይብላ ስለ ዘይነገራ ይቕሬታ ይሓታ። ቀጺሉ ኣሌክስ ናብቲ ሓኪሙ ደው ኢሉ ብዛዕባ ገዛ ይሓታ። ሓኪሙ ድማ ኣብቲ ናታ ገዛ ክቕመጡ ከም ዝኽእሉ ትሕብሮ። እቲ መራሒ ናይቲ ምርምር ድማ ሄለናን ኣሌክስን ኣብ እንዳቲ ሓኪም ገዛ ከም ዘለዉ ሞባይሎም ጠሊፉ ስለ ዝሰምዐ ወተሃደሩ ሒዙ ናብቲ ናይቲ ሓኪም ገዛ ይመጽእ። ነቲ ሓኪም ካብቲ ሓቢእኽዮም ዘለኹ ቦታ ኣውጽኦም ኢሉ ይሓታ። እቲ ሓኪም ምስ ኣበየቶ ድማ ይቐትላ። ሄለና እቲ ሓኪም ክትቅተል ኮላ ምስ ረኣየት ሰንቢዳ ተእዊ። እቶም ወተሃደራት ድማ ድምጻ ስለ ዝሰምዑ ንኽልቲኦም ከጓይይዎም ይጅምሩ። ክልቲኦም ድማ ሃዲሞም ናብቲ ጫፍ ናይቲ ፓላሶ ይወጹ። ኣሌክስ ቀልጢፉ ካብቲ ሓደ ንፓላሶ ናብቲ ሓደ ይነጥር። እንተኾነ ግን ሄለና ስለ ዝፈርሐት እቶም ወተሃደራት ይሕዝዋ። ኣሌክስ ግን ካብቲ ቦታ የምልጥ። ሓላፊት ናይቲ መራሒ ናይቲ ምርምር ድማ ሄለና ብዙሕ ነገር ስለ ትፈልጥ ክትቅተል ኣለዋ ትብል። ኣብቲ ሓደ ድማ ዶክተር ሻው ንኣሌክስ ደው ኢሉ ረኺቡ ሄለና ናይ 6 ወርሒ ነፍሰ ጾር ምዃና ይሕብሮ። ሽዑ ኣሌክስ ንሄለና ንምድሓን ናብቲ ዝሰርሓሉ ትካል ትኽ ኢሉ ይኸይድ። እቶም ወተሃደራት ድማ ብሽጉጥ ሃሪሞም ኣውዲቖም ይሕዝዎ። ሒዞሞ ናብቲ ሓላፊኡ ምስ ከዱ ድማ ሄለና ናይ 6 ወርሒ ነፍሰ ጾር ምዃና ይሕብሮ። እቲ መራሒ ምርምሮም ብምብልሻው ኣዝዩ ይሓዝን። እንተኾነ ግን እቲ ምርምር ንኽቕጽል ነታ ሕጂ ትውለድ ቆልዓ ካብ ብንእሽተያ ናብቲ ሮኬት ከም ዘእትውዋን ንሄለናን ንኣሌክስን ድማ ንኽልቲኦም ብሓንሳብ ናብ ካልእ ሮኬት ከም ዘእትውዎም ነታ ልዕሊኡ ዘላ ሓላፊት ይሕብራ። ኣብ መወዳእታ ናይታ ፊልም ድማ በታ ንእሽተይ ቆልዓ ገይሮም ምርምሮም ከም ዘካየዱን እታ ቆልዓ ድማ ጎቢዛ ካብቲ ሮኬት እንዳወፀት እቲ ኢጎ ዝተባህለ መራሒኦም